ካብ ዝሓለፈ ቅንያት ጀሚሩ ንማሕበራዊ ሚድያታት ከዛርብ ዝቐነየ ህቡብ ናይ ኢትዮጵያ ድምፃዊ ቴዎድሮስ ካሳሁን ወይ ቴዲ ኣፍሮ መበል ሓምሸተ ኣልበሙ ናብ ህዝቢ ከም ዝዘርግሐ ዝፍለጥ እዩ። እዛ ኢትዮሪካ ደርእስታ ኣልበም ከም ትፅቢት ናይ ብዙሓት ኣብ ውሽጢ ሓፀርቲ ሰዓታት ብሚልዮናት ዝቑፀሩ ሰማዕቲ ከም ዝተኸታተልዋ ይፍለጥ። ቴዲ ኣፍሮ ኣብዛ ናይ ሎሚ ኣልበም እውን ብተመሳሳሊ ናይተን ዝሓለፉ ኣልበማቱ ንመንግስቲ ኢትዮጵያ ዝነጥፍ ግጥምታት ዘርጊሑ እዩ። እዚ ተግባራት ናይ መጀመርያ እኳ እንተዘይኮነ መንግስቲ ብልጽግና ነዚ ብመንገዲ ሙዚቃ ኣቢሉ ዘመሓላልፎ ዘሎ መልእኽትታቱ ኣንፈቱ ናበይ ምዃኑ ተገንዚቡ ስጉምታት ክወስድ ከም ዝኽእል ይግመት። ኣብ ግዜ ወደግ ጃስቲስ ሰሪያል ትብል ኣልበሙ ነታ ኣብ ሽዑ ግዜ ተላዒሉ ዝነበረ ናይ ምርጫ ዕግርግር ላምባ ከም ዝነስነሰሉ ዝዝከር እዩ። ሓድሽ ንጉስ እምበር ለውጢ መዓስ መጪኡ ዝብል ሓዘል ዘለዎ ግጥሚ ብንጹር ንኣመራርሓ ወያነ ዝነቅፍ ስለ ዝኾነ እዩ። በዚ ዝተቆጥዑ ናይ ሽዑ ሰበስልጣን ብምኽንያት ፈጢሮም ከኣስሮ ወሰኑ። ስለ ዝኾነ ከዓ ብመኪና ሰብ ገጭኻ ሃሪምካ ብዝብል መርትዖ ዘይብሉ ክሲ ናብ ቤት ማእሰርቲ ከም ዝደረበይዎ ዝዝከር እዩ። ሰላምታ ይረሳዕኹም ዝኸበርኩም ተኸታተልቲ ናይዛ ቻነል ሎሚ ንጉዳይ ምትፍናን ኣብ መንጎ ቴዲ ኣፍሮን መራሕቲ ብልጽግናን ዝደህስስ መደብ ሒዘልኩም መፅእ ኣለኹ። ላይክ ምግባር ነዛ ቪድዮ ናብ ካልኦት ክትበፅሕ ግብሩ ኢኹም ሰናይ ምክታል። ቴዲ ኣፍሮ ንዝሓለፉ 20 ዓመታት ኣብ ሙዚቃ ኢትዮጵያ ዓቢ እጃም ናበረከተ ድመፀ ኣዝዩ ጸላው ውልቀ ሰብ ምዃኑ ዝፍለጥ እዩ። ኪኖዘን 5 ኣልበማቱ ካልኦት ብዓሰርታት ዝግመታ ንጽላት ደርፍታት እውን ናብ ህዝቢ ዘርጊሕ ነይሩ። ብዘይካዚ ንብዙሓት ህቡባት ደረፍቲ ናይቲ ሃገር ግጥምን ዜማን ዘበርክት ዘሎን ስነ-ጥበበኛ እዩ። ሃገራዊ ደርፍታት ቴዲ ኣፍሮ ኣብቶም ናይ ቀደም ነገስታት ዘተኮረ ምስ ምዃኑ ብዘዝመፀ መንግስቲ ተፈታውነት ክረክብ ኣይከኣለን። እቲ ምንታይሲ ነቲ ድሕሪ ምምፃእ ወያነ ናብ ስልጣን ጠቕሊሉ ዝተቐየረ ፖለቲካ ኢትዮጵያ ዝጻረር መልእኽቲ ስለ ዘለዎ ከም ሃፀይ ሃይለስላሴ ሚኒሊክን ቴዎድሮስን ዝኣመሰሉ ነገስታት ናይታ ሃገር ብቴዲ ኣፍሮ ብብዝሒ ዝተወደሱ መራሕቲ እዮም። ኢስራ ዓመታት ንድሕሪት ምስ ንመለስ እቲ ብመኪና ሰብ ሃሪምካ ኣምሊጥካ ዝብል ክሱ ብናይ 6 ዓመታት ጽኑዕ እስራት ከም ዝፍረድ ብምግባር እቲ ጉዳይ ዓፀውዎ። እንተኾነ ቴዲ ኣፍሮ ደጊሙ ይግባይ ብምሕታት ቤት ፍርዲ ንጉዳዩ ደጊሙ ክርዮ ሓተተ። ከም ውጽኢቱ ድማ ናብ 2 ዓመታት ማእሰርትን ናይ ገንዘብ መቕጻዕትን ክኸፍል ተወሰነሉ። ኩሎም ደገፍቱ ብፍላይ ድማ ነበርቲ ኣዲስ ኣበባ ውሳነ ቤት ፍርዲ ብጻቕጢ ናይ መንግስቲ ከም ዝኾነ ምስ ኣረጋገጹ ኣብቲ ቴዲ ተኣሲሩሉ ዝነበረ ቦታ ብምኻድ ክፍታሕ ከም ዘለዎ ድምጾም ከስምዑ ጀመሩ። ን16 ኣዋርሕ ኣብ ቤት ማእሰርቲ ድሕሪ ምሕላፉ ድማ ብዘረኣኻዮ ሰናይ ምግባር እተን ዝተረፋ 8 ኣዋርሕ ምሕረት ጌርናልካ ኣለና በልዎ። ድምፃዊ ቴዎድሮስ ካሳሁን ከስር ተፈታ። ድምፃዊው ከ16 ወራት የእስር ቆይታ በኋላ የ8 ወር አመክሮ ተደርጎለት ነው ከስር የተፈታው። ግን አዘዘ ዝርዝር አላት። ጥሩ ነበረ። በዚህ ማረሚያ ቤት ውስጥም ብዙ ጥሩ ሰዎች አሉ። ከታች ፖሊስ ጀምሮ እስከ ላይ አስተዳደር ድረስ ብዙ ጥሩ ሰዎችን ለማየት ይያለው። ጥሩ ጊዜ ነበር ያሳለፍኩት። ከእስረኞችም ጋር የነበረኝ ግንኙነት በጣም ቆንጆ ነው። እግዚአብሔር ይስጥልኝ። ታንክ ዩ። እዚ ኩሉ ዝኸውን ዘሎ ሓደ ዓመት ድሕሪታ ኣብ 2005 ዓመተ ምህረት ዝዘርግሓ ጃስቲስ ሰሪያል ትብል ኣልበም እያ። እታ ደርፊያ ከዓ ካብ ህዝቢ ልዑል ተቐባልነት ካብ መንግስቲ ከዓ ልዑል ቁጥዕ ዝፈጠረት። ኣብታ ደርፊ ንውድቀት ኣብዮታዊ ስርዓት ደርጊ እትድግፍ ንምምፃእ ወያነ ናብ ስልጣን እትቋሽሽ ኮይና በኣንጻሩ ንጉስ ሃይለስላሴ ኣብ ስልጣን ዘይምጽንሑ እታ ሃገር ከም ዝተሃሰየ ተስምዕ ደርፊያ ነይራ። ድሕሪዚ ኣብ 2012 ዓመተ ምህረት ጥቁር ሰው ትብል ኣልበም ናብ ህዝቢ ዘርግሐ። እዚ ኣልበም ካብ እስር ቤት ምስ ወፀ ድሕሪ 3 ዓመታት ስለ ዝዘርግሐ ህዝቢ ሕጂ ኸ እንታይ ኮን ይብል ይኾን ብምባል ብሃንቀውታ ተጸበያ። እንተኾነ እታ ኣልበም ናይ ፍቕርን ተስፋን ትሕዝቶ ዝዓብለላ ኮይና ሓንቲ ደርፊ ግን ኣዝያ ጸላዊት ንሃፀይ ሚኒሊክ እትውድስ ደርፊ ነበራ። ቴዲ ኣፍሮ በዚ ጠጠው ኣይበለን። እታ ጥቁር ሰው ትብል ደርፉ ቪድዮ ክሊፕ ክገብረላ ወሰነ። ኣብታ ቪድዮ ክሊፕ ድማ ንኩናት ኣብ መንጎ መግዛእቲ ጣልያንን ሚኒሊክን ዝነበረ ኣጉሊሓ እተርኢ ልዕሊ 500 ሰባት ዝተሳተፉላ ከባቢ 1 ሚልዮን ብር ባጀት ዝተሰላዓላ ንኩናት ዓድዋ ተዘክር ስራሕ ነይራ። ድሕሪዚ ኣብ 2017 ዓመተ ምህረት ኢትዮጵያ ደርእስታ ኪንዮ ኣብ ሃገሩ بعلم درجة لعل شيء زرخبة سرحيان يرى
ግንቦት 2017 ኣብ ቢልቦርድ ቀዳማይ ደረጃ ክትሕዝ በቕዓት ልዕሊ 6,000 ኮፒ ሲዲ ኣብ ሓጸርቲ መዓልታት ክትሸጥ ዘኽኣለት ከባቢ $650,000 ባጀት ዝተሰልዐላ ኣልበም ነይራ። ኣብዚ እውን ከም ኣመሉ ንሓደ ካብ ናይ ቀደም ነገስታት ክውድስ ክኢል እዩ። And back to East Africa, where Ethiopian superstar singer Tewodros Kasahun, popularly known as Teddy Afro, has put Ethiopia on the global music map. His fifth and most recent album, dubbed Ethiopian, has managed to rank #1 on the world music chart a few months ago. It called by many musical geniuses, Teddy Afro's success still continues as his album breaks Ethiopia's musical records. CGTN's Girum Chala has the story. This man, Teddy Afro, is already a living musical legend in his country. But his recent album, named Ethiopia, has taken his career to the next new level. ሃፄ ቴድሮስ ትብል ደርፉ ከዓ ንታሪኽን ውዕለትን ናይቲ ንጉስ ብዝርዝር እተርኢ ስራሕ ነይራ። እቲ ፍሉይ ዝገብሮ ነገር እንተሃልዩ ኣብታ ግጥሚ ንኤርትራ ከም ዝተፈአቶ ገመል ኣምሲሉ ክገልጻ ምፍታኑ ካብቶም ኤርትራ ካብ ኢትዮጵያ ብምግንጻላ ዘይዋሕጠሎም ሰባት ኣድናቆት ክረክብ ከሎ ብኣንጻሩ ካብ ብዙሕ ሰብ ነቐፌታውን መጺዎ እዩ። ቴዲ ኣፍሮ ምዝኹሉ ህቡብነቱ ኣብ ውሽጢ ሃገሩ ዘይከም ካልኦት ደረፍቲ ከም ድሌቱ ኮንሰርት ክገብርን ብመንገዲ ሃገራዊ ቴሌቪዥን ኣቢሉ ደርፍታቱ ከዋዓውዕን ንነዊሕ ዓመታት ተኸልኪሉ ምንባሩ ዝፍለጥ እዩ። ኣብ ኣሕመድ ናብ ስልጣን ምስ መጸ ግን ምስቲ ዝነበረ ውዕውዕ ናይ ሰላም ሃዋህው ቴዲ እውን ድሌቱ ሰሚሩሉ ኮንሰርት ከቕርብ ፍቓድ ረኸበ። ነተን ዝረኸበን ዕድላት ተጠቂሙ ድማ ኣብ ኣዲስ ኣበባን ባህር ዳርን ዓሰርታት ኣሽሓት ዝተረኽብሉ ዝዓበየ ኮንሰርት ናይቲ ሃገር ኣቕረበ። መራሕቲ ብልጽግና ነቴዲ ኣፍሮ ዝሃብዎ ፍቓድ ከም ተራ ድምፃዊ መሰሉ ከኽብሩ ጥራይ ነበረን። እንታይ ደኣ ኣብ ጎኒ ብልጽግና ተሰሊፉ ንዝነበሮ ዝናን ጽልዋን ብምጥቃም ንኣብይ ክውድስ ነበረ። ንሱ ግን በዚ ከይተደናበረ ብዘይ ዝኾነ ይኹን ርእይቶ ንዓመታት ገዝጋስ ናታቱም ክዕዘብ ወሰነ። ብዙሓት ደረፍቲ ንኣብይ ዝውድሱ ደርፍታት ክሰርሑ ከለዉ ንሱ ግን ስቕታ መረጸ። ኩናት ትግራይ ተላዒሉ መንግስቲ ናይ ዝመት ኣዋጅ ብመንገዲ ስነ-ጥበባዊ ናይቲ ሃገር ኣቢሉ ኣወጀ። ዓበይትን ንኣሽቱን ደረፍቲ ድማ ብጻውዒት መንግስቲ መሰረት ነቲ ዝተጀመረ ኩናት ደገፎም ክህቡ ጀመሩ። መራሕቲ ብልጽግና ቴዲ ሕጂ ዶ ጽባሕ ናይ ደገፍ ደርፊ የውፅእ እናበሉ ተጸበይዎ። ቴዲ ሕጂ እውን ስቕታይ መሪጹ። በዚ ድማ ቂምታ ከም ዝሓዝሉ ዝዝከር እዩ። ስቕትኡ ግን ነዊሕ ከይጸንሐ ኣብ 2022 ዓመተ ምህረት ናዕት ብትብል ንጽል ደርፉ ተሰበረ። እዛ ደርፊ ሕበእብእ ዘይብላ ብንጹር ንመንግስቲ ትነቅፍ ብምንባራ ኣብ መንጎ ኣብን ቴድን ዝነበረ ዘይምቅዳው ብዕሊ ተፈልጠ። ቴዲ ድሕሪ ናይ 9 ዓመታት ጻንሖት ኢቶሪካ ትብል ኣልበም ናብ ህዝቢ ከቕርብ ምውሳኑ ከም ወትሩ ግዜን ሰዓትን ሓልዩ ኣድህቦ ህዝቢ መንግስትን ካብ ኩናት ወዲ ኩናት የዕሪፉ ኣብታናቱ ኣልበም ከተኩር ዝወጠነ ይመስል። እዛ ኣልበም ሰዋሱ ዝበሃል ሓደ ዓቢ ናይ ሙዚቃ ፕሮዳክሽን ብመንገዱ ክዝርግሓን ቴዲ ሕቶ ኣቕረበሉ። ልዑል ዋጋ ኣቕሪቦም ምስ መንባሮም ብዘይ ዝኾነ ጸገም ውዕል ገበሩ። 20 ሚልዮን ብር ዕርቡን ዝተቐበለ ቴዲ ዝተረፈ 30 ሚልዮን ብር እታ ኣልበም ምስ ተዘርግሐት ክቐበል ተሰማምዐ። መሬት ሰላም ኣሎ ኢሎም ስርሖም ዘካይዱ ዝነበሩ ኣባላት ጉጅለ ቴዲ ኣፍሮ ሃንደበት ካብ ሰዋሱ ማልቲሚድያ ሓድሽ ሕቶ ቀረበሉ። ንሱ ድማ ገለ ካብተን ደርፍታቱ ኣጉዲሎም ክዝርግሑ ምዃኖም ዝሕብር ነበረ። ቴዲ በዚ ክሰማማዕ ስለ ዘይከኣለ ዝተቐበሎ ዕርቡ መሊሱ ምስቶም ትካል ውዕሉ ኣፍረሰ። ብድሕሪ እዚ እታ እንኮ ዝነበረቶ ኣማራጺ ኣብቲ ንሱ ዝውኖ ማሕበራዊ ገጽን ብቐንዱ ከዓ ዩቲዩብ ቻነሉ ክዝርግሖ ወሰነ። ነዚ ዝሰምዑ ደገፍቱ ብቕጽበት 1,000 ሳብስክራይበር ክረክብ ከዋዓውዕሉ ጀመሩ። ኣብ ውሽጢ ሓጸርቲ መዓልታት ድማ ልዕሊ ፍርቂ ሚልዮን 1,000 ሳብስክራይበርስ ወሰኹ። እታ ኣልበም ዝተዘርግሐትላ መዓልቲ ብቐጥታ ከባቢ 70,000 ሰብ እዩ ኣብ ዩቲዩብ ዝከታተላ ነይሩ። ልዑል ተቐባልነት ረኸበት። ማሕበራዊ ሚድያ ብኣልበም ቴዲ ኣፍሮ ተጨናነቐት። ሰዓታት መዓልታት እናሓለፈ ምስ መጸ ድማ ደርፍታት ቴዲ ኣፍሮ ብሚልዮናት ተሰምዐ። እታ ኣብ ሓፂር መዓልታት ክንድኡ ብዙሕ ግዜ ዝተረኣየት ተባሂላ ድማ ክብረ ወሰናት ናይቲ ሃገር ሰባበረት። ሕጂ እውን ከም ልማዱ ኣብዛ ኣልበም ፖለቲካ ሓዘል ትሕሶ ዘለዋ ደርፊ ዘርጊሑ። ዳስጣል ዘርእስታ ደርፉ መቐጸልታ ናይ ናዕት ብቐጥታ ንዶክተር ኣብን ንሱ ዝመርሖ ብልጽግና እትነቅፍ ደርፊ እያ። ሃገር ኣብ ኢዱ ከም ዝሞተቶን ብጥዑም መልሓስ ናይ መንግስቲ ከም ዝተደናገረን ዝገልጽ ኣዝዩ ሓያል መልእኽቲ ዘለዎ ስራሕ ከም ዝሰርሐ ድማ ኩሉ ሰብ መስከረሉ። ብዙ ጊዜ እዚህ አይነት ነገሮች ሲደጋገሙብህ የምትለማመደው የስሜት ማመጣጠን ትናለ። ከዛ በተረፈ እንደዚህ ጋር ደግሞ መከልከሉ ተገቢ አይደለም። ወደፊትም አለበቂ ምክንያት መከልከል ተገቢ አይደለም። ይሄን ደግሞ የሚመለከተው ክፍል ሊያስብበት ይገባል። ምክንያቱም እንደዚህ ጋር አንድ ሰው በመብቱ የሚሰማው ነገር ለማድረግ እንደ ማንኛውም ሙዚቀኛ ሙዚቃችን ለማቅረብ
ተገቢው ፈቃድ ሊሰጠን ይገባል። ለቀደመ ሁኔታም የተጠየቅነው ይቅርታ የለም። ብዙ ኪሳራዎች ነበሩ። ምናልባት ሞራል ጋር ያልደረሱ ሊሆኑ ይችላሉ፣ ግን ብዙዎችም በማቴሪያል በእንትን ጎድተዋል። ይህ ደግሞ ተገቢ አይደለም እና ይሄ መሻሻል አለበት ብዬ አስባለሁ። زغبركم تخاتتين علوم مدبي نزي مسل نيرو أبزغ تصل بسلام كسب نرهب بروحنا.